ሻሎም ሻሎም። ስሜ አሮን መንግስት አብ ከሰተ ይባል። ተማሃራይ ኬብሮን ዓለም ለኻዊ ባይብል ስኩል ሎሚ ክምስኩረ ደልየ ዘለኹ ብዛዕባ ኬብሮን ባይብል ስኩል። ነዚ ዕድል እዚ ድሕሪ ነዊሕ ዓመታት ወይ ከዓ ብዙሕ ዕድላት ሎሚ ኣብ ቀረባይ ወይ ከዓ ብቐሊል ክረክብ ምኻለይ እግዚኣብሄር ዝተመስገነ ይኹን። ከምኡ ከዓ ንመምህር ኣፖስትል ሕነሽም እግዚኣብሄር ባርኮ ይብዛሓሉ። ማለት ኣብዚ ግዜ እዚ ክርስቲያኒቲ ንሞቆት ኣብ ዝበዝሓሉ ወይ ከዓ ብዘይ ፍልጠት ኣብ ትኸደሉ ዘላ ከምዚ ዓይነት መንፈሳዊ ባይብል ስኩል ክትረክብ ኣዝዩ ዓብ ዕድል እዩ። ማለት መፅሓፍ ቅዱስ ክዛረብ ከሎ ነፍሲ ብፍልጠት ትወፅእ ወይ ከዓ ክርስቲያን ወይ ከዓ ማሕበር እግዚኣብሄር ሲ ብፍልጠት ወይ ከዓ ብቓል ኣምላኽ ክትምራሕ ዘለዋ ማለት እዩ። ከምዚ ሕጂ ኬብሮን ባይብል ስኩል ካብቲ ካልእ ዓለምለኻዊ ባይብል ስኩል ወይ ከዓ ቴኦሎጂ ፍሉይ ዘብሎ መንፈሳዊ ኮይኑ ንሓደ ክርስቲያን ዘድልየ ወይ ከዓ ዘውፅእ ትምህርቲ ስለ ዝኾነ ኣዝዩ ብሉፅ እዩ ማለት እዩ። ኣነ ካብዚ ብዙሕ ከሲበን ብዙሕ ረቢሐን ብዙሕ ከዓ ይኸስብ ኣለኹ ማለት እዩ። ዘይተመለሰ ሕቶታት ብዙሕ ነርኒ ኣብዚ መፅናዕቲ ናይ መፅሓፍ ቅዱስ መልስታት ረኺበ እየ ማለት እዩ። ብዙሕ ከዓ ገይን ገብር ኣለኹ ማለት እዩ። ብኣጋጣሚ በዚ ንተዓዘብቲ ወይ ከዓ ንኩላትኩም እንታይ ክብል ደሊ ነዚ ውዱእን ድልውን ዝኾነ ትምህርቲ መፅሓፍ ቅዱስ ናይ ኬብሮን ባይብል ስኩል ዕድማት ክትዕድሙ ይዕድመኩም ማለት እዩ ክትመሃሩ። ተረፈ ንስኻትኩም ብሩኻት ይኹም፣ እግዚኣብሄር ብሩኽ ከብልኩም። ያሶ ብለስድ ታንኪ። ሰላም ንኣኻትኩም ይኹን ቅዱሳን። ሽመ ዮርዳኖስ ርእሶም ይበሃል። ናይ ባይብል ስታዲ ተምሃሪት እዚ ከዓ ክምስክር መፅአ ዘለኹ ብዛዕባ ናይ ባይብል ትምህርቲ ስኩላን ክምስክር መፅአ ዘለኹ ማለት እዩ። ማለት ንዓይ ዝተረፈለይ ካብ ዝጀመር እዚ ናይ ባይብል ስታዲ ሰለስተ ወርሕና ጌርና ኣለና። ብዙሕ ነገር ካዓ ተማሂርና ማለት ኣብዚ ውሽጡ ሰለስተ ወርሒ ብፍላይ ኳኒ ብዛዕባ መፅሓፍ ገላትያ ክንመሃር ከለና ኣነ መፅሓፍ ገላትያ ከምቲ ዘንበብኩን ዘፅናዕኩን ኣይኮንኩን ረኪብ እዮም። ስለምንታይ በቃ ጥቕሲ ብጥቕሲ ሃዋርያ እንዳመሃረ ስለ ዘረዳእና ብጣዕሚ ዝገርም እዩ። ስለምንታይ በቃ ዝፈልጦ ኮይኑ ይስማዓኒ ነይሩ፣ ግን ከምዘይፈልጥ ከዓ ፈሊጠ ማለት እዩ። ስጋብ ዝጀምር ስጋብ ሕጂ እዚ ናይ ባይብል ሳደ ብዘገርም ነገር እዩ። ብዘገርም ትምህርትን ብዘገርም ምግላፅን እዩ ንምሃር ደለና ማለት እዩ። ብጣዕሚ ዕድለኛታት ኢና። ነዚ ብዙሕ ግዜ ተፀበየ ኣነ ንክምሃር ማለት እዩ። ስለምንታይ ኣብ ጎይታ ብዙሕ ዓመት ፀኒሐ ማለት እዩ። ከምዚ ዕድል ግን ኣይረኸብኩን ነረ። ሕጂ ግን እዚ ዕድል እዚ ረኺብና ንምሃር ኣለና። ንኩሉኹም ከዓኒ ነቶም ኣብዚ ቸርች ዘለኹም ኣብ ደገ ዘለኹም ንክትምሃሩ ብቋንቋኹም ብትግርኛ ብዙሕ ሰብ ኣብ ካልእ ብናይ ሽወደ ድዩ ብኢንግሊሽ ድዩ ተማሂሩ እዩ። ንሕና ግን ኣብ ቸርችና እዚ ዕድል እዚ ስለተዋህበና ብጣዕሚ እግዚኣብሄር ኣዝዩ ደመስኩኖ። ንዓይ ዝተረፈለይ ነገር ተልዩ በቃ ብዙሕ ነገር ሒዘዮ ዝመፃኹ ማለት እዩ። ዝፈልጦ ኮይኑ ብስምዓኒ ምኳ ዘይፈልጦ በቃ ነፍሰይ ስባዶ ረኪብ እያ ማለት እዩ። ግን እሱ ጥራይ ዘይኮነ ብጣዕሚ ዘገርም ትምህርቲ እንዳተምሃርኩ ስለ ዝኸይድ ኣለኹ ንኣምላኽ ኣዝየ ዘመስግኖ። እዚ ንኽትምሃሩ ግን ንኩልኹም ብክብሪ ይዕድመኩም ኣለኹ። ጎይታ ይባርኽኩም። ህይወትካ ዝልውጥ ናብ ክርስቶስ ዘጠምት ዓሚቕ ትምህርቲ መፅሓፍ ቅዱስ ኬብሮን ክትምሃሩ እትደልዩ ብክልተ መገዲ ትምህርቲ ክትከታተሉ ትኽእሉ። እቲ ቀዳማይ ብመገዲ ኢሜይል ናብ ኬብሮን ሚኒስትሪ ስኩል @gmail.com ናይ ምምሃር ድልየትኩም ምስ ለኣኩም ብድምፅን ፅሑፍን ዝተዳለወ ትምህርቲ ናብ ኢሜይልኩም ይስደደልኩም። እቲ ካልኣይ ብመገዲ ድሕረ ገጽ ኬብሮን ሚኒስትሪ .com ኣትኹም ብምምዝጋብ ክትምሃሩ ትኽእሉ። ንዝበለጸ ሓበሬታ ኣብ እስክሪን ዘሎ ቴሌፎናት ደውሉልና። በዚ ኣገልግሎት ዝተባረኽኩም እሞ ሓቢርኩም ብምድጋፍ ንዚ ኣገልግሎት ክትዓዩ ማለት ፓርትነርሽፕ ክትኮኑ እትደልዩ
اب كيبرون بارتنرشيب @gmail.com صحافلنا ويكا بزن تليفونات توكسنا بهوري حنشم تداليو زلقاء فيديوتات باقو متانك متسعكم نزاك اياح ساندو وي نزا دول تقوقو